ሰላም ሰላም፣ ከመይ ቀኒኹም ፍትዋት ተኸታተልቲ መደብ ጩራ እንግሊሽ? ያው ሎማዓንቲ ከዓ ካብቲ ልሙድ ፍልይ ብዝበለ መልክዑ ጓላት ከይተቐየማኒ ይጠቕመክን እዩ፣ ናብ ወዲ እንዳቐየርክን ተማሃራሉ። ንስኻትክን ከዓ ኣወዳት መብዛሕትኹም ነጓልስ ከመይ ጌርና ክነድንቕ ንኽእል ኢልኩም ኣብ ኮመንት ጽሒፍኩምለይ ነይርኩም። ሓዚነ ኣነ ኸዓ ሒዘልኩም መጺአ ኣለኹ። So ነጓላት ከመይ ጌርና ክነድንቕ ንኽእል ወይ ከዓ how to admire a woman ኢልና ክንርኢ ኢና ማለት እዩ። ስለዚ በቃ ጓላት ክትድነቓ ኢኽን ድሕሪ ሕጂ ተዳለዋ፣ ኣወዳት ከዓ ተዓጠቑ። So how to admire a girl or a woman ኢልና ኢና ክንርኢ ማለት እዩ። እቲ ብሃንቀውታ ትጽበይዎ ዝነበርኩም ናይ ኦንላይን ክላስ ምዝገባ ድማ ጀሚርና ኣለና። ዘለና ቦታ ውስን ስለ ዝኾነ ያው ቀልጢፍኩም ንክትምዝገቡ እንዳሓበርኩ ብስልኪ ቁጽሪ 00251 989 06 24 06 ብዋትስኣፕ ረኺብኩምኒ ክትምዝገቡ ትኽእሉ ኢኹም። So እታ ኩላትና ንፈልጣ ነጓላት ንምድናቕ ንጥቀመላ እታ እያ፣ you are beautiful ወረ እሺ ምልክዕቲ ኢኺ ወይ ከዓ ጽብቕቲ ኢኺ። ካሊእ ካብዚ ብተወሳኺ እንታይ ክንብል ንኽእል ኢና? You are pretty። ስለዚ pretty እውን the same, by the way pretty ኣይትበሉ፣ okay? Pretty ኣይንብልን ኢና፣ pretty no። So what do we say? እንታይ ደኣ ንብል? Pretty, pretty ከም like D ጌርና ኢና ፕሮናውንስ ንገብሮ ወይ ከዓ ነድምፆ ማለት እዩ። ስለዚ you are pretty ወይ ከዓ you are so pretty ክንብል ንኽእል። You are so beautiful ወይ ከዓ you are very beautiful ኣከደ ምባል ማለት እዩ። So pretty እንታይ ማለት እዩ? ሽኮር ወይ ከዓ ሽኮሪና ድዩ ዝበሃል ብትግርኛ? Okay። ወይ ከዓ you are so cute፣ እዚ እውን ብጣዕሚ ምጭውቲ ኢኺ ወይ ከዓ ፅብቕቲ ኢኺ ንምባል ንጥቀመሉ ማለት እዩ። ካብዚ ወፃኢ ከዓ ካብ መልክዕ ወፃኢ ማለት እዩ ብዛዕባ ፐርሰናሊቲ እንዳገለፅና እውን ወይ ከዓ ማንነት ናይቲ ሰብ ማንነት እንዳገለፅና እውን ክነድንቕ ንኽእል ኢና፣ which means we can say like you are so kind, you are so kind፣ ብጣዕሚ ርህርህቲ ወይ ከዓ ሕያወይቲ ኢኺ፣ ወይ ከዓ you have such a kind heart፣ ብጣዕሚ ሕያዋይ ዝኾነ ልቢ ኣለኪ ወይ ከዓ ርህሩህ ዝኾነ ልቢ ኣለኪ ኢልና ነድንቕ ማለት እዩ። ካሊእ kind ንምባል ብካሊእ መንገዲ ክንጥቀም ንሕዳ ኢልና I have never seen a kind girl like you፣ ከምዚ ከማኻ ዓይነት ርህርህቲ ጓል ርኢ ኣይፈልጥን። Okay፣ ከቢድ። I have never seen a kind girl like you፣ ብቻ በቃ ከምዚ ዓይነት ነገር ርኢ ኣይፈልጥን ንምባል ኢና ንጥቀመሉ ማለት ማሽ ኤግዛጀሬት ንምግባር። ኤግዛጀሬት እንታይ ማለት እዩ? ንምግናን። Okay, so I have never seen a beautiful lady like you፣ ከምዚ ከማኺ ሽኮሪና ወይ ከዓ ፅብቕቲ ዝኾነት ጓል ርኢ ኣይፈልጥን። I have never seen honest girl like you፣ ከማኺ ዓይነት እምንቲ ጓል ርኢ ኣይፈልጥን or something like this እናበልና ብቻ ግን ከማኺ ከምዚ ዓይነት ነገር ርኢ ኣይፈልጥን ንምባል ንጥቀም ማለት እዩ። ኣብ ክንዲ እቲ kind ዝበልናዮ ወይ ከዓ honest ዝበልናዮ ካልኦት ቃላት እናእተና ብቻ ከምዚ በዚ ጉዳይ እዚስ ከማኺ ዓይነት ሰብ ርኢ ኣይፈልጥን ንምባል ክንጥቀም ንኽእል ማለት እዩ። Okay፣ ስለዚ I have never seen dash like you, I have never seen dash like you፣ ኣብታ ዳሽ ዝደለናዮ ዓይነት ማንነት ወይ ከዓ ዝደለናዮ ዓይነት ካራክተር ንእቱ ማለት እዩ። You are beyond gorgeous ወይ ከዓ you are beyond beautiful, you are beyond pretty ክንብል ንኽእል። እንታይ ንምባል እዩ እዚ? Beyond ማለት ልዕሊ ንምባል ኢና ንጥቀመሉ። ስለዚ you are beyond gorgeous፣ ካብ ምልክዕቲ ንላዕሊ ኢኺ፣ ካብ ምልክዕቲ ንላዕሊ ኢኺ፣ which means ፅባቐኺ ሰማይ ነኺኡ ወይ ከዓ ደረት የብሉ ንምባል ንጥቀመሉ ማለት። So you are beyond ኢልና gorgeous ክንብል ንኽእል። You are beyond beautiful, you are beyond pretty፣ ብቻ ብዛዕባ ፅባቐ እንድሕር ደኣ ኣድማየር ክንገብር ወይ ከዓ ክነድንቕ ደሊና ማለት እዩ። ካሊእ ከዓ ብጣዕሚ ክሎዝ ንዝኾነት ጓል፣ which means like ኣብ ሪሌሽንሽፕ ንዘለናዮ ሰብ ክኸውን ይኽእል፣ whatever፣ ብቻ ክሎዝ እንድሕር ደኣ ኮይና፣ ክሎዝ ማለት ጥብቕ ዝበለ ምሕዝነት ይኹን ዕርክነት እንድሕር ደኣ ሃሊና፣ ብዛዕባኽስ ሙሉእ መዓልቲ ይሓስብ ውዒለ፣ I was thinking of you the whole day፣ ሙሉእ መዓልቲ ስለኺ ብዛዕባኺ እንዳሓሰብኩ ውዒለ። You have such a great sense of personality ክንብል ንኽእል። ዝገርም ዝኾነ መንነት ኣለኪ፣ ብጣዕሚ ዓብዪ ዝኾነ እንታይ እዩ ዝበሃል፣ like Great Britain ምሽ ይበሃል። Great Britain ንብሎ እንታይ ንምባል እዩ? ዓባይ ብሪጣንያ ንምባል፣ like ዕቤት ግዝፈት ናይቲ ነገር ንምግላፅ ማለት። So you have such a great personality ንሕዳ ኢልና ብጣዕሚ ዓብዪ ዝኾነ ዝገርም ንምባል ኢና ንጥቀመሉ። Okay፣ ፐርሰናሊቲ ወይ ከዓ መንነት ኣለኪ። You have such a great heart ወይ ከዓ you have such a great kindness፣ ብጣዕሚ ዝገርም ርህራሄ እዩ ዘለኪ። ሃርት እውን ክንብል ንኽእል፣ ብጣዕሚ ዝገርም ልቢ እዩ ዘለኪ። You have such a great politeness ወይ ከዓ you have such a great polite heart ክንብል ንኽእል። ትሑት ዝኾነ ልቢ ኣለኪ። እሺ፣ by the way ካሊእ ካብዚ ማለት ብካሊእ መንገዲ ክንገልፆ እንድሕር ኢልና you are down to earth ክንብል ንኽእል። Wow, you are down to earth እንታይ ማለት እዩ እዚ? Down to earth ማለት ብጣዕሚ ትሕቲ፣ በቃ like ካራክተርኪ ትሕትና ንምግላፅ ማለት እዩ። ንወዲ ይኹን ንጓል፣ by the way ንኩሉ ክንጥቀመሉ ንኽእል ኢና፣ ግን You are down to earth ክንብል ንኽእል። ኣበሃህላ እዩ እዚ። Down to earth ማለት ብጣዕሚ ትሑት ንዝኾነ ሰብ ወይ ከዓ ፖላይት ንዝኾነ ሰብ፣ ናይቲ ሰብ ትሕትና ንምግላፅ ኢና ንጥቀመሉ ማለት እዩ። ፖላይት እንታይ ማለት እዩ? ትሑት። ፖላይትነስ ከ ትሕትና። ጎበዛት። ካልእ ምስቲ ሰብ ናተዛረብና ወይ ምስኡ ዲስከስ እናገበርና ንጓል ይኹን ንወዲ whatever ኣብ ዲስከሽን ግዜ ንሕልፍ እንድሕር ደኣ ኮይና እንታይ ክንብል ንኽእል ኢና? I really enjoy talking to you። ምሳኻ ምውጋዕ ወይ ከዓ ምሳኺ ምዕላል ብጣዕሚ እየ ኢንጆይ ዝገብሮ ወይ ከዓ የዝናንየኒ እዩ፣ የዘናግዐኒ እዩ። ኦኬ፣ ባይ ዘ ወይ ኢንጆይ ንንገብሮም ነገራት I really enjoy talking to you። እሺ፣ ንዓኺ ምዝራብ ካብ ዘዘናግዑኒ ነገራት ሓደ እዩ ምባል ኣሎ። I really enjoy sleeping። ምድቃስ። ደቀስቲ ትኾንኩም ተጠቐሙሉ እዚ፣ ክንደይ ትደቅሱ። እሺ፣ ስለዚ I really enjoy sleeping, whatever፣ ብትኽክል ተኾይኑ ምድቃስ ዘየዘናግዖ ሰብ የለን እንድዩ። So yeah, I really enjoy eating food። ኣብ ምግቢ፣ I really enjoy እናበልና ብቻ playing football ክኸውን ይኽእል፣ watching football ክኸውን ይኽእል፣ whatever። ብቻ ግን እቲ ኢንጆይ ንገብሮ ነገር I really enjoy ኢልና ዳሽ ክንእቱ ንኽእል ማለት እዩ። Okay? You are lucky that you are this beautiful. You are lucky that you are this beautiful። እንታይ ንምባል እዩ? ብጣዕሚ ኢኺ ዕድለኛ ክሳዕ ክንድዚ ሽኮሪና ወይ ከዓ ምልክዕቲ ምዃንኪ። ካብ መልክዕ፣ ካብ ፅባቐ፣ ካብ እዚ ደጋዊ ዝበሃል ፅባቐ ሓሊፍና ብዛዕባ ማንነት ናይታ ሰብ ክነድንቕ ተደሊና ከዓ you are lucky that you are this honest። ክሳዕ ክንድዚ እምንቲ ምዃንኪ ብጣዕሚ ኢኺ ዕድለኛ። You are lucky that you are this kind። ክሳብ ክንድዚ ርህርህቲ ምዃንኪ ብጣዕሚ ኢኺ ዕድለኛ። I am jealous of your kindness። ብዛዕባ like ናይ ርህራሄኺ የቕንአኒ እዩ። Which means like ብርህራሄ በሊፅክኒ ኣለኺ፣ ፅቡቕ ፐርሰናሊቲ ኣለኪ ንምባል ኢና ንጥቀመሉ ማለት እዩ። ጀለሲ እንታይ ማለት እዩ? ቅንኢ። Okay, I am jealous of you እንድሕር ደኣ ኢልና ብኣኺ ይቐንእ እየ። ንጓል ጥራሕ ኣይኮና ንጥቀመሉ፣ ግን ብኣኻ ይቐንእ እየ። ብቻ ንቐንአሉ ሰብ ንጓል ይኹን ንወዲ ንጥቀመሉ ንኽእል ኢና ማለት እዩ። I love the way you look today. I love the way you look today። እዚ ከዓ ብዛዕባ ናይታ ሰብ ኣከዳድና። By the way፣ እዚ ዝብለኩም ዘለኹ ንኣወዳት ጥራሕ ኣይኮነን። I mean፣ ንኣጓላት ጥራሕ ኣይኮነን። ንኣወዳት እውን ክንጥቀመሉ ንኽእል ኢና። Whatever፣ ንመሓዙትና እውን፣ ኣብ ህይወትና ዘለዉ ሰባት። ብቻ ግን መብዛሕትኹም እኮ ዝፀሓፍኩምለይ ኣወዳት ስለ ዝነበርኩም ናይ ጓላት ስርሑልና ስለ ዝበልኩምን ኢለ እየ ከምዚ ኢለ ነጊረኩም። I love the way you look today። I love the way you look today ማለት ንጓል ይኹን ንወዲ ክንጥቀመሉ ንኽእል ኢና። By the way፣ most ፎከስ ገይረ ብዛዕባ ከመይ ጌርና ጓላት ነድንቐ ዝብል ትኩረት ገይረ ዘምህረኩም ዘለኹ መብዛሕትኹም ኮመንት ዝሓተትኩምኒ ኣወዳት ስለ ዝኾንኩም እዮም። Whatever። So I love the way you look today ማለት ሎማዓንቲ ዘለካ ኣፒራንስ ወይ ከዓ your outfit ወይ ከዓ ኣከዳድናኻ፣ ፀጉሪ ስታይልካ ክኸውን ይኽእል፣ whatever፣ ፈትየዮ ኣለኹ ንምባል እንድሕር ደኣ ኮይኑ ንጓል ይኹን ንወዲ ክንጥቀመሉ ንኽእል። I love the way you look today። ንኣብነት ኣዘራርባኻ ፈትየዮ፣ ናይ ሎማዓንቲ ኣዘራርባኻስ ብጣዕሚ ፈትየዮ፣ ወይ ከዓ ናይ ሎማዓንቲ ኣዘራርባኺ ብጣዕሚ ፈትየዮ። I love the way you are talking today. I love the way you are talking today። ሎማዓንቲ ትዛረብሉ ዘለኻ ዓይነት ኣዘራርባ፣ let's say like ካሊእ መዓልቲ ከምዚ ድርቕ ዝበለት ገንጫር ኮይና ክትከውን ትኽእል። So ሎማዓንቲ እንድሕር ደኣ ፖላይት ኮይና ብርግኣት ተዛሪባትና፣ we can say this. I love the way you are talking today። ኩሉ ግዜ ኣዘራርባኺ ይፈትዎ እየ። I love the way you talk. I love the way you talk። ኦኬ፣ በቃ ከምዚ እናገበርና I love the way እንዳበልና እቲ ነድንቐሎም ነገራት ወይ ከዓ እቲ ሰባት ዝገብሩ ኣድማየር ንገብሮ ነገር ክነእቱ ንኽእል ማለት እዩ። ንስኻትኩም ከ እንታይ ተድንቑለይ ንዓይ? I know ዝድነቕ ነገር የብለይን፣ ግን ደሓን ንመበረታትዒ ኢልኩም ኮመንት ጸሓፉለይ። ካሊእ ከዓ ጽቡቕ ኣቋም ኣለካ ወይ ከዓ ጽቡቕ ዝኾነ እንታይ እዩ ዝበሃል ኣቋም ኣለካ፣ ኣለኪ ንምባል you are good looking, you are good looking። ካሊእ ከዓ you are adorable። Adorable እንታይ ማለት እዩ? ተፈታዊ ወይ ከዓ ተፈቃሪ ንምባል ኢና ንጥቀመሉ። ስለዚ you are adorable እንድሕር ደኣ ኢልና ብጣዕሚ ተፈታዊት ኢኺ ወይ ከዓ ብጣዕሚ ተፈቃሪት ኢኺ። ደስ እዮም ንወዲ እውን ክንጥቀመሉ ንኽእል ኢና። Okay, watching you is like listening to angels sing። ካብዚ ኩሉ ክሳብ ሕዚ ክንብሎ ዝጸናሕና ከምዚ ዓይነት ናይ ኣድናቖት ቃል የላ። እንታይ ኢና ኢልና? ንዓኹም ምርኣይ ማለት መላእኽቲ እንዳዘመሩ ምስማዕ ማለት እዩ። ምስማዕ ከም ማለት እዩ። Like compare ንገብሮ ኣለና ማለት እዩ። Okay, like እንድሕር ደኣ ኢልና ከምዚ ምባል like ከም ማለት እዩ። Okay, so watching you is like listening angels sing ወይ ከዓ listening to angels sing ክንብል ንኽእል። ከቢድ። By the way, when you are like proposing፣ እዛ ኣበሃህላ እዚኣ እንድሕር ደኣ ተጠቒምኩም ወይ ከዓ እዛ ናይ ምድናቕ ቃል እዚኣ እንድሕር ተጠቒምኩም እምቢ ትብለኩም የለን ብኣይ ይኹንኩም። Whatever, I'm just kidding፣ ይቕልድ ዘለኹ። ኢልክና ነርኪ ከይትብሉኒ ደሓን። So yeah፣ ከምዚ እናገበርና ናይ ኣድናቖት ቃላት ፕራክቲስ ክንገብር ንኽእል። ኣብዚኣ ከለኹ ግን ከይነገርኩኹም ክሓልፎ ዘይደሊ ነገር ተሃለወ እንታይ እዩ? ሰብ ክነድንቕ ከለና ብቓላት ጥራሕ ዘይኮነስ ብሙዚቃ እውን ክኸውን ኣለዎ። ስለዚ ብባህሊ ዓድኹም ከተድንቑ እንድሕር ደኣ ደሊኹም ኣብዚ እኒአ ድግፍ ኣቢልኩም ማለት እዩ። ልበን ድግፍ ኣቢልኩም በዚ እኒአ ዋጣ እውን ክደፍርዮን ትኽእሉ ኢኹም። ተለማመድሉ። ኣምፂናልኩም ኣለና ዋጣ። ካልኦት ድማ እዚኣተን ኣለዋ ብጣዕሚ ፅቡቓት ዝኾና ክራራት ገና ኣይተወድኣን ዘለዋ። ሰብ ኩሉ ብሰስፔንስ እዩ ዝፅበይ ዘሎ። ከይተወዳእኹም ውሑዳት ስለ ዝኾና ብቁፅሪ ቀዲምኩም ውሰዱ። ንዓኻትኩም ንተምሃሮ ከዓ ቅድሚያ ንህብ ኢና። ብኸምዚ ቦክስ እውን ኣሎ እዩ፣ ናብ ኤሌክትሪክ ዝራኸብ እውን፣ ብቻ ከከም ዝደለኹሞ ብዙሕ ዝተፈላለየ ዓይነት ኢና ኣምፂና ዘለና። ስለዚ ብስልኪ ቁፅሪ 00251 98906 06 ብዋትስኣፕ ረኺብኩምኒ ክትወስዱ ትኽእሉ ኢኹም። ንቤተ ክርስቲያን ድማ በገና እንድሕር ደሊኹም እዚ ኣዳሊናልኩም ኣለና። ብቻስ ካብ መሳርሒ ሙዚቃ ዝተረፈና የለን ማለት እዩ። So yeah, I hope you like today's class. If you have just anything to say, write it down on the comment section. ላይክ ምግባር ከይትርስዑ። ላይክ ይውሕደኒ ኣሎ ኣነ። I need you to motivate me. በቃ ኣበረታትዑኒ። Okay? So yeah, see you.